ኣብ ኣውቶቡስ ምስ ረኸብኳ ንመጀመርያ ቅድሚ ትብለጽ ኣነ እየ ረኺበያ፣ ምስ እታ ትሕግዘኒ ሰብ ኮይና፣ ዕዳጋ ክንገብር እንዳኸድና ኣብኡ ረኺብናያ። ካብ ካልእ ቦታ መጺአ ኢላትና። ኣብ ሓደ ኣንድራሃንድ እዩ ዝበሃል በዚ ናይዚ ዓዲ ቋንቋ። ሓደ ሰብ እንድሕሪ ሰለስተ ክፍሊ ኣለዎ ኮይኑ ሓደ ክፍሊ ከኽሪ ይኽእል እዩ። ሕጂ ምስ ሰበይቱ ዝተፋትሐ ሰብኣይ ኣካርዩኒ ኣሎ ምስ ደቀይ ንክልተ ወርሒ። እዞም ምምሕዳር ከኣ ኮሙን እዩ ዝበሃል በዚ ናይዚ ዓዲ ኮሙን፣ ገዛ ኣይሃቡንን። ይጽዕር ኣለኹ፣ እመላለስ ኣለኹ ብኣቶም። ድምጽኻ ይስማዓኒ ደሎ እብሎ ኣለኹ። ዋዕ፣ እሞ ቀሪባ እያ ደላ ግን። ቀሪባ ኣላ? እዋ። እሞ ትሒታ ደኣ ክትኮንስ ክክብ ኣብልያ። ጽቡቕ ኣሎ ኢሎም፣ ነይ፣ ጽቡቕ ኣሎ ኢሎም። እዋ። ገዛ ተሸጊረ፣ እቲ ሓደ ወርሒ ጽቡቕ ይቕመጥ ነይረ ኣብቲ ገዛ፣ እቲ ዘኽረየኒ ሰብኣይ፣ ሓደ ወርሒ ጽቡቕ ነይረ፣ ደሓር ግን ጴንጠ ምዃነይ ምስ ፈለጠ፣ ለይቲ ለይቲ እንዳኳሕኳሓኒ፣ በቃ ተሸጊረ። እንታይ ደሊኻ እንተበልክዎ፣ በቃ እዚ ሰብኣይ እዚ ኣነ ፈሪሀ ኢላ ብዙሕ ሽግር ኣዕሊላትኒ። ምስ ካልኣይተይ ማለት እዩ። ዋእ፣ ሕጂ ሰንቢድና እንታይ ደኣ ኢለያ፣ ኣነ እቶም ዓዲ እውን ኣይፈልጦምን እየ። ሽዑ ንባዕለይ ጋሻ እየ፣ ኣይተላለኽዎምን። መን እዩ በሃላ ገለ ይበልክዋን። ሕጂ ናህና ዘማሪት ኣላትና ቤተክርስትያን፣ ደዊለ ንዓኣ፣ በጃኺ ከምዚኣ ዝመሰለት ሰብ ገዛ ተሸጊራ ኣላ ይብላ። ንሓንቲ ሓፍቲ ኸኣ ከምኡ ሮሜ ዝብልዋ ገዳይም ኣብዚ ዓዲ ማለት እዩ፣ ነዊሕ ዝገበራ፣ እሰን ይፈልጣ እየን ክራይ ገዛ ኢለ ስለ ዝሓሰብኩ፣ ደዊለ ኣራኺበያ። ቴሌፎናተን ሒዘ፣ ሕራይ ከነናድየላ ኢለናኒ። ሕጂ ይብላ ኣነ እሞ እቲ ሕማቕ ሃዋሁ ናይ ኤርትራውያን ዘሎ ስለ ዘተሓሳስበኒ እዩ። ቀቲልዋ፣ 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 ቅትለት ስለ ንሰምዕ፣ ጽባሕ ንግሆሲ ሓደጋ ዶ ኾን ይገጥማ ኢለ ሰንቢደ እየ ደንጊጸ። በሊ ይብላ፣ ክልተ ክፍሊ እዩ ዘለና ኣነ እሞ፣ እቲ ሓደ ክፍሊ ንዓኺ ክህበኪ፣ እቲ ሓደ ሰብ ኣለዎ እሞ፣ ክልቴና ብሓንሳእ ክንከውን ንኽእል ኢና። ኣብዚ ወዓልኪ ውዒልኪ፣ ኣብታ ገዛ ትድቅሲ፣ ገዛ ስጋዕ ትረኽቢ ይብላ፣ ቆልዑት ሒዝኪ። ፈሪሀ ኣነ ካብዚ ዝመጽእ ዘሎ ሓደጋታትሲ ሕማቕ እናነገረትንስ ከመይ ኢለ ሱቕ ክብል? ሕልናየ ኣይገበሮን። እቲ ሃዋሁ ኸኣ ከምኡ ስለ ዘሎ ማለት እዩ። ከምዚ ትፈልጥዎ እዩ ኩልኹም፣ ዘይትፈልጥዎ ኣይኮነን። በዚ ከምዚ ተባሂልና ዳሕራይ ኦኬ ኢላትኒ። ሳልስቲ ኮይኑ ደዊለላ፣ ገዛ ረኺበ ሂባትኒ እታ ምምሕዳር ኣብዚ ማእከል ከተማ። የቐንየለይ ኢላኒ። እንኳዕ ሓጎሰኪ ኢለያ። ንሳልስቱ ድዩ ዋላ ንጽባሒቱ ኸኣ፣ ደዊለላ ድየ ደዊለላትለይ ኣይዝከረንን። ስማዕ እስኪ ኢላትኒ፣ እዘን ኣብዚ ዘለዋ ሓበሻ ክርስትያን እየን ትብለንስ እምበር ዶ ክርስትያን እየን ኢላትኒ ተማሪራ። ዋእ እንታይ ኮንኪ? እንታይ ኮይና ቴሌፎን ዘይተልዕለኒ? ዘየልዓለትኒ ቴሌፎን ኢላ ውሑድን ብዙሕን ተዛሪባ። እዋ እንታይ እዩ ሽግርኪ ኢለያ። ኣነሲ ገዛ ቆልዑ ጥሩሕ ምግቢ ይብሎምን፣ እዚ ገዛ ኸኣ ጥሩሕ እዩ። ኣለቅሕኒ ክብላ ደልየ ሰልዲ። እሞ ቴሌፎን ምምላሽ ኣብያትኒ። ሽግር ክፈትሓ ደይክእላ ደይን ኢላ ምስ ተማረረት፣ ዋእ ኣነ ደየለቅሓኪ እብላ። ደሓን ንኸምኡ እንተኾንክስ ኣነ ከለቅሓኪ እብላ። ሽዑ ሓሙስ ድዩ ዋላ ዓርቢ እዩ ነይሩ፣ ቀዳመ ሰንበት እዩ ድሕሪ እቶም መስሪያ ቤት እውን ኣይሰርሑን እዮም። ካብኡ ተራዳዲኤን እታ ምሳይ ትሕግዘኒ ሰብ ክትከይድ ከላ ኣብቲ ከተማ ከተቐብላ ምዃና ሒዛትላ ከይዳ ኣቐቢላታ። ትቕበላ ሰብ ከኣ ንሳ ባዕላ ኣይኮነትን፣ ሓንቲ ምስኣ ነይራ ካልኣይታ ሽማ ኣይሓዝኩዋን። ኣመስጊና፣ በቃ ኣስቤዛይ መሊኤዮ፣ ቆልዕተይ ሕጂ በቃ ተመስገን፣ የቐንየለይ፣ ኣጸቢቐ ደመስግነካ፣ ምስ ሃቡኒ ክህበካ እየ ኢላትኒ፣ ሕራይ ኢለያ። ትቕጽል ትቕኒ፣ ደዊለላ ሓደ መዓልቲ ከኣ ደሓር ክመጽእ እየ ከኣ ገዛኻ ክንርእዮ ኢና፣ በቃ ክነዕልለካ ኢና ሓደ መዓልቲ ምስ በለኒ፣ ድሕሪኡ ምድዋል ገዲፈዮ። ምኽንያቱ እቲ ገንዘብ ሃብኒ ዝብላ ዘለኹ እዩ ዝመስላ፣ ምስ ጠዓማ ትመልሰለይ ኢለ ተረጋጊኤ ሱቕ ኢለ። ከይዱ ካልኣይ ወርሑ ኮይኑ፣ ደዊለላ። ምስ ደወልኩላ፣ "መን ኢኻ?" ኢላትኒ። "ኣነ ብርሃን እየ።" "Du ringde fel" ኢላ ዓጽዋ ኣቢላትኒ። ብቋንቋ እዛ ዓዲ "ጌጋ ኢኻ ደዊልካ" ኢላ ዓጽያትኒ። ሕጂ ኣነ፣ ዋእ፣ ከመይ ገይራ ኣብርሃም እየ እናበልኩ፣ እሞ ቁጽሪ ከኣ ዘሎ ምስኣ ኢለ ብዙሕ ሓሲበ፣ ተዳናጊራ ዶ ትኸውን ኢለ ስቕ ኢለ። ሕጂ ነታ ትሕግዘኒ ሰብ ነጊረያ፣ እንታይ ማለት ደኣ ከምኡ ትገብር ገለ ተባሂልና፣ ድሕሪኡ ተደወልኩላ ዓጽያቶ፣ ብሎክ ገይራቶ። ብሎክ ኮይኑ በቃ፣ ዋላ ደጋጊመ ብሎክ ኮይኑ። ኣብ ወርሒ ዲሰምበር ወይ ኣብ ኖቨምበር፣ ኣብ ሕዳር ምስ በጻሕና፣ ኣልዒልናያ ምስታ ትሕግዘኒ ሰብ፣ ኣንታ ሂባትካ ዶ ገንዘብካ? ኣበይ ክትበን ደኣ ቴሌፎን እንዳ ዓጽያቶ እንዳ ብሎክ ገይራቶ ኢላ፣ እሳ ኸኣ ብዙሕ ተዛሪባ፣ ተቋይቋ ማለት እዩ። ምሳይ ኮይና እያ ንዓ ተቋይቋ እምበር እሳ ኣይትሰምዓን እያ። ሕጂ በል ወደይ ይፈልጣ እዩ ትብለኒ፣ ወዳ ኣሎ መርሃዊ ሽሙ፣ መርሃዊ ገዛ ርእይዎ ኣሎ ኢላትኒ። እሞ ንዕኦ ንገሮ ከምጻልካ ኢላትኒ። ኖ፣ ኖ፣ ባዕለይ ደይከዳ ኢለ ጃንዋሪ በጺሕና ኣብቲ ቤተክርስትያን፣ ኣብ ቤተክርስትያን ኮፍ ኢልና ቡን ድሕሪ ምጽላይና ማለት እዩ። እዛ ትብለጽ፣ ማህሌት ከኣ ኣላትና ኣብዛ ሓንቲ ኢትዮጵያዊት። እቲ ይዛረባ ነይረን ኣብኡ። ሕጂ እታ ዝሰምዐት ነጊራታ፣ ናይ ኣብርሃም ከኣ ከምዚ ገይራ ወሲዳ ኣላ። ሕጂ ጎየን መጺና ንኽልቲኤን፣ "እሂ፣ እንተኾንካ ከምዚ ከምዚ። ኣይ ናትናስ ገንዘብ እንድያ ወሲዳ?" "ዋ፣ እንታይ ገንዘቡ?" ኢለናኒ። "ዋ፣ እሞ ናይ ትብለጽ ወረቓቕቲ ዘለዎ እዩ፣ እታ ሓንቲ ኸኣ ኢትዮጵያዊት ዓቕማ ሓጊዛታ። ሓጊዛታ፣ ዋላ እውን ከም ዝነገረትኒ፣ ካብ ደገ እውን ካብ ፈተውቲ ሓገዝ ጸገም ረኺብዋ ኢላስ ኣምጺኣትላ እያ፣ ሰልዲ በቲ እሳ ዝነገረትኒ ማለት እዩ። ግን እሳ ኸኣ ማዕረ 6 7,000 ይኸውን ሂበያ ኢላ። ሕጂ ኣብ ምንታይ ኣትያ? ኣብ ምጽራፍ፣ ኣብቲ ፌስቡክ ከይዳ። እንታይ እያ ጸርፊ ምጽያ? ንዓይ ትብለጽ እቲ ገንዘብ ባዕላ ከይዳ በቲ ፌስቡካ ገይራ ምስ ጸሓፈትላ፣ ብሞባይል ገይራ ሰዲዳታ እታ 1,000፣ ቅኒ ኢላ ኸኣ እታ 1,000 እውን ሰዲዳትለይ፣ ካብ ሰብ ኣምጺኣ እያ ምስለኒ። ኣብ ሞባይል እያ ሰዲዳታ። ኣነ ይረኣኹዋን ድሕሪኡ ረኺበያ ኣይፈልጥን እየ። እቲ ገንዘበይ ተመሊሱለይ፣ ኣነ ገንዘብ ኣይጠፍኣንን። ሕጂ ነዚአን ከኣ ነዛ ማህሌት ዝብልዋ ገንዘበይ ሃብኒ እንተበለታ፣ በለ ሃብኒ እቲ ገንዘብ እንተበለታ እንታይ ኢላ? ካበይ ሰሪሕኪ ከም ደምጻኽዮ ስለ ዘየረጋገጽኪ ከየምጻኽለይ ኣይህበክን እየ ኢላትኒ ትብል። ኣብዚ ኣላ ሕጂ እውን ምሳና። ትብለጽ ከኣ ወረቓቕቲ ኣለዋ። ዕዳ ኣለኒ ኢላ 20,000 ዝኸውን ድያ ገለ ወረቐት ኣሪኣታ ምስለኒ። ባዕላ ኣላቶ፣ ባዕላ ትዛረቦ ኣላ፣ ባዕላ ትዛረቦ። ከምዚ ኮይኑ ገንዘብ ኣታሊላ፣ ካልእ ሰብ ከኣ ተታልል ኣላ። ዋዕ፣ እወ። እሞ እንታይ ደኣ ክገበር? ንስኻ እሞ ደሓንና፣ ኣነ ክዛረባ እየ ባዕለይ ከተምጽአን እያ እዘን ሰልድኻ ኢላትኒ። ሕጂ ንሳተን ንባዕላተን ኣጋይሽ ጋሻ እየን ረኺበንኣ። ኣይፈልጣን እየን እኮ፣ ካብ ካልእ ዓዲ እያ መጺኣ። ግን ተጻጊማ ርኤናኣ፣ እዛ ማህሌት፣ እዛ ኢትዮጵያዊት ኣብቲ ከባቢ ገዛ እያ፣ ገዛ ረኺባስ ኣብቲ ደገ ጸኒሓትኒ ኢላትኒ። ኣነ ኸኣ ቢጸ ሂበያ። ሽግር ዝሓገዝና ኢላ። ብኸምዚ ሓገዝ ረኺባ ተገልቢጣ ኣብ ምጽራፍ ኣትያ። እዚአን እየን ጸላእተይ፣ ደቀይ ገለ እንተኾይኖም ኢላ ኣብ ፌስቡክ ሰሚዕኩም እዮም፣ ካብ ትጅምር ኣትሒዝኩም ትከታተልዋ ሰባት ማለት እዩ። ሕጂ ብብዙሓት ሰባት እውን ተታልል ስለ ዘላ በቲ ሓደ፣ በቲ ሓደ ኸኣ ንገበርቲ ጽቡቕ ረድኤት ዝሃባ ደቃ ክትዕንግል ዝተዋህባስ ኣነዋሪ ዘረባ ስለ ትዛረብ ኣብዚ መራኸቢ ብዙሃን፣ በዚ ተሸጊረን፣ ንዓ ነጊረናኹም እየን ብዛዕባይ ትብለጽ ነጊራትኩም እያ። ኣነ ክመጽእ ኣይግባኣንን እዩ። ግን እቲ ኩነታት ጽቡቕ ስለ ዘየሎ እታ ሰብ ኣይጠዓየትን። ኣነ ክነግረኩም ኣይኮንኩን፣ ናይ ኣብ ቤተክርስትያን ጸኒሐን፣ ኣብቲ መንገዲ ከይደን ከምዚአን ዝገብራ ኣነዋሪ ዝኾነ ጽያፋት ስለ ትዛረብ ኣነ ክጻወሮ ኣይከኣልኩን። ኣነዋሪ ኣእምሮ ዘለዎ ሰብሲ ከምኡ ኣይዛረብን እዩ። እሞ ጽቡቕ ዝገበራላ ክንዲ ረድኤት ዝሃባ ጸላእታ ቀይራተን። እቶም ካልኦት ከኣ ተታሊልና ዝብሉ ባዕሎም ኣለዎ፣ ደጽቀጡ ከኣ ኣለዉ። ኣሰኪፍዎም ማለት እዩ። ኣሰኪፍዎም ደጽቀጡ ኣለዉ። ሕጂ ሓንቲ ነገር ከዘኻኽረኩም፣ ኣብ ሽወደን ካብታ ዝመዝገቡኻ ሰዓት፣ ኣብታ ምምሕዳሮም ዕቑባ ክትሓትት ከለኻ ዝተመዝገብካላ ሰዓት ገንዘብካ ሕሱብ እዩ። ንኣብነት ዕለት 30፣ ዕለት 30 እንድሕር ወርሓዊ ወርሓዊ ደእትውዋ ኮይኖም፣ ዕለት 29 እንድሕር እቲ ዕቑባ ሓቲትካ፣ ካብታ 29 ዝመዝገቡኻ ዋላ ንዓ እዮም ዝቖጽርዋ። ይትረፍ ቆልዑ ሒዛስ ቆልዑ ከይሓዘት እውን ምስ ገንዘብ እዩ። ጥሜት ዝበሃል የለን ኣብዚ ዓዲ። ሕጂ እቲ ከምኡ ንዓና ስኢነ ክትብለና ከላስ፣ ምስቲ ዝቐየረቶ ቦታ፣ ገዛ ዝቐየራቶ ዝመጸት ቆልዑ ሒዛ እሞ የብላን ክትከውን ትኽእል እያ። ስለዚ ከተምፅኦ ምዃና ኢና ኣሚንና ሂብናያ። ስእንቲ ይኮነትን፣ ኣብ ሽወደን ስኡን የለን። ሕጂ እንታይ እየ ክብል ደልየ ንተኸታተልቲ ኣሕዋት ኩልኹም ኤርትራውያን፣ ብሓቂ ክብለኩም ኣብዚ መፅእ ኣነ ከምዚ ክዛረብ መልክዐይ ኣይኮነን፣ ኣይናተይን ኣይመንገደይን እዩ። ግን ትግደደሉ ነገር ኣሎ። ተገዲደሉ ዘለኹ ነገር ሓደ ካልኦት ተፀጊመ ትብለና እንድሕር መፅያስ ከመይ ጌርና ኢና ክንኣምና? ኣብ ርኹብ ዓለም ዘላ ኣድሓነትሲ ካብ ሰባት ኣታሊላ እንዳወሰደት ኣብ ፌስቡክ ኣትያ ክትዛረብ፣ ኣዒንትኹም ትርእይዋ ኢኹም። ክትቀባባእ ድያ ዋላ ክትወላወል ድያ ዋላ ኩሉ ነገር ገንዘብ ኣብኡ እያ ተጥፍኦ። ንዓዓ ምልከት። ንሰብ ምትላል ግን ነተን ተፀጊምና ዝብሉ ናይ ብሓቂ፣ ተፀጊምና ዝብላ ናይ ብሓቂ ደኣ ብኸመይ ኢና እሞ ክንሽገር? ኣብ ርኹባት ማዕፆ ትኸውን ኣላ ነቶም ስኡናት። ትሕተቱ ትኾኑ ኢኹም። ብዙሓት ሰባት እየን ተፀጊምና ቆልዑ ሒዝና ረድኤት ዝሓታ መሊአን እየን። ኣብ ሱዳን ኮይነን ድየን ዋላ ኣብ ሊብያ ኮይነ ድዩ፣ ካብ ገዝኡ ዝወፀ ሰብሲ ኩሉ ሻዕ ሽግረኛ እዩ። ሽግረኛታት ኣለውና። ኣብ ሽግር ዘየላ ሰብ ከምዚ ገይራ ክተታልል ከላሲ ኣዝዩ ፀገም ኮይኑ። እቲ ዝዛረበና ዘሎ ሕጂ ንዓይ ዘዛርበን ዘሎ ነቶም ካልኦት ክሕገዙ ዝግብኦም ዋላ 10 ቅርሺ ትኹን ክሕገዙ ዝግብኦም ማዕፆ ትኸውን ኣላ ማለት እዩ። ይኸውን ስለ ዘሎ እዩ። እዚኣ ክዛረበኩም እየ መፅየ ብስም ኣምላኽ። እቲ ቀንዲ ምኽንያት እዚኣ እያ እምበር ነቲ ገንዘብ ትምለሶ ኣይትምለሶ ናተይ እኳ ተመሊስለ እዩ። 2000 ኮሮነር ነቶም ኣብ ሽወደን ደየለኹም እቲ ኮሮነር 2000 ክትሰምዕዎ ከለኹም ናይ ወፃኢ ሰልዲ እሞ 2000 ዶላር ከይመስለኩም። 200 ዶላር እኳ እንተመፂኒ ከም ቁፅሪ ንዘይብሉ ግን ሚልዮናት እዩ። ነቶም ስኢኖም ዘለዉ ሚልዮናት እዩ። ሕጂ ቀፃሊ ኮይኑ ሓደ፣ ካልኣይ ከዓ ንገበርቲ ሰናይ ንፅቡቕ ዝገበሩላ ከተፀልምን ከተነውርን ናይ ባዕለገ ክትዛረብን ማእለያ መወዳእታ ዘይብሉ። 2019 ተወዲኡስ 2020 በፂሕና ኣለና። ሕጂ ከባቢ ዓመትን ፈረቓን ኣቢሉ በፂሑ ኣሎ ማለት እዩ። ሕጂ ሓደ ነገር ክላበወኩም ዝደሊ፣ ንመን ኢና ክንረድእ? ረዳኢ ድሌት ህዝቢ ኤርትራሲ ኣነ ክነግረኩም ኣይኮንኩን። ኣብ ፀበባ ዘሎ ይበዝሕ፣ ኣብ ስእነት ዘለዋ በዝሓ፣ ኣብ ስእነት ዘለዋ ይበዝሓ። ይትረፍ ዶ ኣብ ኣፍሪቃ ሃልየን ኣብዚ ኤሮጳ ኣትዮም እውን ገዛ ወረቐት ዘይሃቦም ገዛ ስኢኖም ፈቆዶ ገዛ እንዳ ዘመድ እንዳ ዓርኪ እንዳሓደሩ ዝነብሩ ሰባት እውን ኣለውና። ስኡናት ኣለውና። ኣብ ኤሮጳ ከለዉ፣ ኣብ ኤሮጳ ከለዉ፣ ብዛ ሽወደን ከለዉ ዘለዉ ኣለውና። ሕጂ እንታይ እዩ እቲ ክተርፍ ዘለዎ ማለት እየ? ነታ ንብሕጂ ክትገብሮ ዘለኩም እዛ ትብለፅ ይኹን ዋላ ማህሌት ሓቀን እየን። ፅቡቕ ዝገበረስ ምስጋና እኳ ትህቦ ካልእስ ይትረፍ። ፅቡቕ ዝገበረ ኣነዋሪ ዝኾነ ዘረባ ክትምልሸሉ ካብ ጥዑይ ኣእምሮ ዘለዎ ሰብ ወይ ካብ ጥዕይቲ ኣእምሮ ክመፅእ ኢልካ ኣይትፅበየን ኢኻ። ስለዚስ እዛ ሰብ ናይ ብሓቂ ምዕቡል ከትሪኣ ተጠቒማ ትጥቀም ዘላ እሞ እቶም ካልኦት ኣይትታለሉ፣ ኣረጋጊፅኩም ሓግዙ። ኣይትሓግዙ ክንብል ኣይኮናን፣ ክንሕግዝ ኢና ዓቕምና ደፍቅዶ። ኢደ ኢድካ እዩ ንኹሉ ነገር ዝፈትሖ እሞ ተማሪረን እየን። መረረ እዩ ደፋፊእወን እምበር ናይ ብሓቂ ከምዚ ዝኣመሰለ ኣብ ካልኦት ሰባት እውን ይፍፀም ስለ ዘሎ ካብ ርሑቕ እንዳለኣኽካ ደሓር ኣብቲ ፌስቡክ ናታ እውን ትከታተሉ ብኣሽሓት ኢኹም፣ ማዕረ 2-3,000 ኢኹም ትበፅሑ። እንታይ ኢኹም ክትሰምዑ ካብዚኣ? ንእግረ መገደይ ክምዕደኩም ዝደሊ ከም ኤርትራውያን እዚኣ ሓፍትና እያ። ሓፍትና እያ፣ ኤርትራዊት ሓፍትና እያ። እቶም ደቃ እውን ይሕዝኑኒ እዮም ንዓይ፣ ሕጂ ከም ሰብ ይሕዝኑኒ እዮም። ንሽወደን እንድሕር ነጊርናዮም እቶም ቆልዑ ወስድዎም እዮም። ንሽወደን ክዓብዩ ኣነ ምመረፅኩ። ኣበይ ኮይና እያ ክትዕብዮም ደቃ? እስኪ ቁሩብ ሕሰቡ። ኣብ ፌስቡክ ከዓ ኣትያ ክንደይ ሰዓታት እያ ትውድእ? እቶም ቆልዑ ኸ ትምህርቲ ውዒሎም መፂኦም ኣብ ገዛ መኣስ እያ ፍቕሪ ክትገልፀሎም? መኣስ እያ ባህላ ክተውርሶም? መኣስ እያ መንነቶም ከተፍልጦም? ምግቢ ሂባቶም፣ ክዳን ሓፂባትሎም፣ ኣብዚ ብልዑ ደቅሱ ኢላቶም እንድሕር ንዓኹም መስሓቂ ጥራሕ ግዜኣ ትውድእ ኮይናሲ እንታይ እዩ እቲ መኽሰብ? ተወፂዓ ኣላ እዛ ሓፍትና። ፈትያ ኣይኮነትን፣ ሰይጣን ዓሲልዋ ኣሎ። በዚ ናተይ መምዘኒ ማለት እዩ። ሰይጣን ዝዓሰሎ ሰብ ኣብ መላሓሱ ብፍሪኡ ኢኻ ትፈልጦ፣ ከምቲ መጽሓፍ ቅዱስ ዝብሎ፣ ንገረብሲ ጥዕምቲ ድያ ዘይጥዕምትስ ብፍሪኣ ኢኻ ትፈልጣ ኢሉ። ወዲ ሰብ ከኣ ብፍሪኡ ኢኻ ትፈልጦ። ንደቃውንቲ ሃስዮም ንሓዝን ኢና። ኣብዚ ዘለና ዝስምዓና ሰባት ኣለና። ቤተሰብ ኣለዎም እንድሕር ኮይኖም ክረድእዎም ኣለዎም። ምኽንያቱ ኣይተዕብዮም ኢና ዘለና። ምብላዕን ምኽዳንን ጥራሕ ኣይኮነን ውላድ ዘድልዮ። ስነ ኣእምራዊ ኣእምርኡ ብዛዕባ ትምህርቱ፣ ብዛዕባ መንፈሳዊ ትምህርቱ እውን የድልዮ እዩ። ስንቂ የድልዮ እዩ። ስለዚ ብሩኻት ኣሕዋተይ ኤርትራውያን፣ ዋላ ዘይ ኤርትራውያን ነዚ ቋንቋ እዚ ትሰምዑ፣ ቆልዓ ክንክን ከም ዘድልዮ ክትፈልጡ፣ በቲ ሓደ እውን ቁም ነገር ዘለዋ ትሕዝቶ ኣይኮነትን። ኣብ ኩሉ ዘረባ መስሓቂ በቃ እንድዒ ኣነ ኣይርዳእንን እዩ። ንኸስሕቁ ኢልኩም ዲኹም ዋላ ትመፁ ግዜኹም ንዓ እውን ኣታሊልኩም ኣለኹም። ከምዚ ዓይነት ዘረባ፣ ከምዚ ዓይነት ቁም ነገር ዘይብሉ መስሓቅ ዝመስል፣ ኣብ ገሊኡ ቁም ነገር እናሓወስካ፣ ኣብ ገሊኡ ሓንሳብ ነቲ ሓደ ሃይማኖት ትፀርፍ፣ ሓንሳብ ነቲ ሓደ ሃይማኖት ተቃልል፣ ሓንሳብ ሰባት ተቃልል። እዝንኹም ዝሰምዖ ዘሎ ኣነ ክድግመልኩም ኣይኮንኩን፣ ርኢኹሞ ኢኹም። ስለዚ በዲልና ኣለና፣ እቶም ንከታተላ በዲልና ኣለና። ዓገብ ኢልኩም እቲ ምስኣ ዘለኩም ኮንታክት እንተተቋርጾ ጽቡቕ ነይሩ። ስለምንታይ ትብል ከምኡ እንተኢልኩምኒ፣ ኣእምሮ ዘለዎ ሰብ ከምኡ ይገብር፣ ከምኡ ትገብርኒ ኣእምሮ ዘለዎ ሰብ። ዝኾነ ሰብ ሙሉእ ስነ ስርዓት ዘይክህልወና ክእል እንድዩ፣ ግን ቀጥዒ ስኢኑ እንድዩ። ቀጥዒ ስለ ዝሰኣነ ኣይነባላሽዋ። ክትሓውየሉ ትኽእል መንገዲ፣ ክትጥዕየሉ መንገዲ ትኽእል መንገዲ ደኣ ክንሓስብ ኣለና እምበር፣ ስድራ ኣለዋ። ካብ ስድራ ኤርትራዊ እንተኾይና ከዓ ሓውኻ እያ። ኣይኮነን ኤርትራዊ ኮይና ከማን ዝኾነ ሰብ፣ ሰብ ከም ሰብ ፍጡር ኣዳም ብኣርኣያ ስላሴ ዝተፈጥረ ክንድንግጸሉ እዩ ዝግባኣና። ስለዚ ንደንግጸላ እሞ ፈትያ ኣይኮነትን። እዚኣ ሰይጣን እዩ ዝጻወተላ ዘሎ። እቶም ዝርዳእኩም ክርዳእኩም እዩ። ግን ሰይጣን ይጻወተላ ከም ዘሎ፣ ኣብ መንፈስ ሰይጣን ኣትያ ከም ዘላ፣ ሰናይ ግብሪ ገዲፋ እከይ ግብሪ ተዘይኮይኑሲ፣ ስለ ዝሰሓቅኩም፣ ስለ ዝተዘናጋዕኩም ንዓ ክትመሃር፣ ንነብሳ ክትመሃር ዘይመሓሻ። ኣብ ፌስቡክ ኣትያ ካብ ክንዲ ዝኾነን ዘይኮነን ክትዛረብ፣ ኣየናይ እቲ ጥዑይ ኣይትፈልጦ፣ ኣየናይ እቲ ሕማቕ ዘይትፈልጦ፣ እዚ ኣሎ ንብለኩም ኣለና እሞ፣ ስለዚ እዚ ተገይሩ ዝበሃል ዘሎ ናይ ገንዘብ፣ ኣነ ወሲደ እየ ገንዘበይ። ድሕሪ ክንደይ፣ ካብ ወርሒ 8 ክብሎ ደሓን፣ ኣብ ወርሒ 2 ረኺበ እየ 2018። 19። 18። ወሊ 19 እዩ፣ 2000 ባይና ዘለና ሎሚ። እወ፣ ኣቢለ፣ በዛ ትብለጽ ምስ ጸሓፈትላ ኣምጺኣቶ። ኣነ ከም ሰብ፣ ተጸጊማ ቆልዑ ሒዛስ ከተምጽኦ ኢለ እውን፣ ዋላ እንተትበልዑ እውን ኣይምሓመምኩን፣ ማለትሲ ክትርዳእ ኣለዋ ኢለ ስለ ዝሓሰብኩ ማለት እዩ። እከይ ምስ ኮነ ግን ትደልዮ ኢኻ። እዚአን ኣሕዋት ከዓ እዛ ኢትዮጵያዊት ትኹን፣ ማህሌት ድሽማ ክንዲ ጽቡቕ ዝገበረት ሕማቕ ተፈድያ። መልሓስ ዓጽሚ ይብላን፣ ግን ከዓ ዓጽሚ ትሰብር እያ። ልቢ በሉ፣ ኣቕልብሉ። መልሓስ ዓጽሚ ይብላን። መልሓስ እያ ንሰብ ከዓ ትሰብሮ። ብመልሓሱ እዩ እዚ ሰብ ዝኸብር፣ ብመልሓሱ ከዓ ይዋረድ። ስለዚ ሰባት ስለ ዘዋረደት፣ ክቡር የኽብረካ መጠን ነብሱ፣ ሕሱር የሕስረካ መጠን ነብሱ ዝበሃል ምስላ ናይ ወለድና ኣሎ። ሓቂ እዩ። መጠን ነብሳ እያ ከምኡ ገይራ። ደቂ ኣንስትዮ ክዛረብኦም ዘይግብኦ ኣይኮነን፣ ደቂ ኣንስትዮ፣ ደቂ ተባዕትዮ ክዛረብዎ ዘይግብኦም እንድያ ትዛረብ ኣብ ሚድያ ወፂኣ። እግዚኣብሔር ምሕረት የውርደላ። ሕጂ ኩላትና ኣነ ክላበወኩም ብዛዕባ ኣድሓነት ሰብ ጉዳይ ባዕለን ክዛረባሉ፣ እታ ምስክርነት ምእማን ኣብዮም፣ ገሊኦም ኣሚኖምኒ፣ ገሊኦም ከዓ ክተቕርብዮ ኣለኪ ኢሎምኒ እዮም ስለ ዝበለትኒ እየ መፅየ። ሓቂ ምዃኑ ንምምስካር ኢለ እየ መፅየ። ዋላ እተን ገዛ ክረኽባላ ዘራኸብኳ ሰባት እውን ንዓይ ኣባኢሳትኒ እያ ሽዑ። ኣይተባእሳንን፣ ግን ተቋይቖናኒ። ኣነ ይበልክዋን ዘይበልክዋ። እንታይ ማለት እዩ? ካበይ ኣሰሚዓቶ ነታ ሓንቲ፣ ንሮሜ ትበሃል ሓፍቲ፣ ስማዕ እስኪ እዛ ገዛ ርኸብላ ኢልካ ዝሃብካንስ ከመይ ዝበለት ሰብ እያ? ከምዚ ገይራ ንዓይ ኣበይ ትፈልጠኒ ኢላ ብዙሕ ገለ ተዛሪባታ እያ። እምቧ እንታይ? ኣነ ዶ መን ድየ ክሪዋ ገዛ? ንመን እያ ክሪያ? ኣነ እምቧ ኣይፈልጥኩምን። ንዓይ ኣነሲ እቶም ሰባት ኣይሓተትክዋን፣ መን ኣኽሪብኪ ይበልክዋን፣ ስለ ዘይፈልጦም ነጊራኒ ኣይፈልጦም፣ ኣይነጊራትኒ እውን ኣይፈልጦምን እየ። ጸገማ ነጊራኒ፣ ብዛዕባ ጸገማ እያ ተዛሪበ እምበር ካልእ ኣይተዛረብኩ። ገለ ነገር ተዛሪባ። ሕጂ ንእገለን እገለን እንተበልና ዘረባ ምውጣጥ ስለ ዝኾነ ክንማሳኸር ኣይኮናን። ይኣኽለኩም በዚ እቲ ምስክርነት። እዚአን ገንዘበን ክንዲ ደቅኺ ይዕንግሊ ኣይትጸገሚ ኢለን ማህሌት ክሳብ ኣብ ገዛኣ ከይተረፈ ክልተ ለይቲ ኣሕዲራታ እያ ባዕላ ትዛረብ። ሽወደናዊ ሰብኣይ እዚ ተፈድያ። ጽቡቕ ዝገበረልካ፣ ረድኤት ዝገበረልካስ፣ ጸላእተ እየን፣ ቀተልቲ ደቀ እየን፣ ደቀይ ተጠፊኦም እዚኣቶም እዮም ክትብል ከላስ፣ ዋ፣ ከመይ ዘየሕምመን፣ ኣብዚ እንተመጻ፣ ኣብዚ ፌስቡክ መጺኤን እንተተዛረባሲ፣ ኣሕምወን ስለ ዘሕምም እየ ኣነ ከዓ መጺኤ እምበር፣ እዚ ቦታይ ኣይኮነን። ከምዚ ዓይነት ክዛረብ ንዓይ ቦታይ ኣይኮነን። ምኽንያቱ ካብኡ ዝዓቢ ጉዳይ ኣለና። እንተ ደኣ ዝራኸብ ተረኺብናሲ፣ ካብኡ ዝዓቢ ጉዳይ ኣለና። ሃገረይ፣ ህዝበይን ይሽየጥ ኣሎ። ይሽየጥ ኣሎ። እዚ መዛረበኒ፣ ምሽ እዚ ቀንጠመንጢ ግን ቁሩብ ፈውሲ ክኸውን ይኽእል እዩ ኢለ ስለ ዝሓሰብኩ እየ እሞ፣ ኣይተሓዙለይ ኢኹም፣ ኣይቦታይን እዩ እዚ ቦታ። በቲ ሓደ ከዓ፣ ማዕዳ እውን ኣድላይ እዩ። ኣሕዋት፣ መልሓስ ዓጽሚ እያ ትሰብር። ብመልሓስና ተፈላሊና ሃገር ነጥፍእ ኣለና። መልሓስና ዓሌት ክዛረብ ውዕል፣ ሃይማኖት ክዛረብ ውዕል፣ ፍቕሪ ገዲፉ፣ ፍቕሪ ገዲፍና እንታይ ክንዛረብ ንውዕል ኣለና? ሃገር ከዓ፣ ህዝቢ ከዓ ንሽየጥ ኣለና። እንዳሰማዕና ብጠጠውና፣ እንዳሰማዕና ንሽየጥ ኣለና። ንኣድሓነት ደኣ መበገሲ ትኹን እምበር ካልኦት ኣድሓነታት ኣለዉ፣ ኣለዉ። ይሸጡና ኣለዉ። እንዳሰማዕና ህዝብናን መሬትናን ኣሕቢሮም። ንምንታይ ክረኽቡ? ኣድሓነት ገንዘብ ንክትረክብ ተታልል። ሓንቲ ነገር ዝረሳዕኩዋ ኣላ፣ ኣብታ ናይ ኣድሓነት ክምልኣልኩም። ኣነ መስሊመ እየ፣ በቃ ሕጂ ወርቂ ስደዱለይ፣ ካብ ጅዳ ዶ፣ ከምዚ ስደዱለይ ዶ፣ ህያብ ዶ ክትብል ቀንያ። ሕማም ናይ ወርቂ፣ ናይ ኢኮኖሚ እዩ ዘለዋ። ስኢና ኣይኮነትን ሽወደን እንድሕር ሰሚዖሞ እዚ ክጽለሉ እዮም። ስለ ዘይሰምዕዎ ትግርኛ ዝሽግር ኣሎ፣ ጽቡቕ ኣለዎ እምበር። ዘጥምይዎ ሽወደን የለን። ቆልዓ ክቡር እዩ። ጓል ኣንስተይቲ ክብርቲ እያ። ረድኤት ክትህብ ኣይኮነትን፣ መልሓሳ መኣከበት ሰናይ ክብሩ። ሕጂ ከዓ እቲ ከምኡ ምባላ እንታይ ንምባል እዩ? ምስልምና ደልያ ኣይኮነትን፣ ገንዘብ ደልያ፣ ህያብ ደልያ። ብኣፋ ነጊራ ከምኡ ኢላ። ወርቂ ስደዱለይ ካብ ጅዳ፣ ከምዚ ስደዱለይ፣ ዕጣን ስደዱለይ፣ ከምዚ ክትሕግዙኒ ኣለኹም ማለት ትነግር ኣላ፣ እቲ ድሌታ ትነግር ኣላ። እወ፣ ሕጂ ምስልምና ኣሚና ኣይኮነት፣ ክርስትና ኣሚና ኣይኮነትን፣ ፈትያ ኸ ኣይኮነትን። ከምቲ ዝነገርኩኹም ምስ ኡምራኣ ዘላ ኣይመስለንን። ኣይተሓዙለይ፣ ቤተሰባ ክትህልዉ ትኽእሉ ኢኹም፣ ወይ ደንገጽቲ ኣሕዋት ክትህልዉ ኢኹም፣ ተደናገጽቲ ክትህልዉ ኢኹም። ኣብዚ፣ ፈትያ ኣይኮነትን እሞ ብኸመይ ከም ትድሕን ወይ ብኸመይ ከም ትፍወስ እንተሓሰብናላ ጽቡቕ እዩ። እዚ ናታ ፌስቡክ እንተዘይሰሓቕናዮ ወይ እንተዘይሰማዕናላ ጽቡቕ እዩ። ንዓኣ እውን ንጥዕናኣ ክጎድኣ እዩ። ንጥዕናኣ ክጎድኣ እዩ። መስሊመ ትብል ኣላ፣ ትመስልም ደሓን ንሱስ ጉዳያ እዩ። ኣብ ኡምራኣ ግን ጸገም ይመጽ ኣሎ። ናተይ፣ ክምዕደኩም ወይ ክብለኩም ዝደሊ እንተልዩ፣ ብስም ኣምላኽ ምሕረት የውርደላ፣ ምሕረት ከኣ የውርደልና ንኹልና። ኣብዚ ከምዚ ኣይንእቶ እምበር፣ ኣነ ኣብዚ ኣትየ ክዛረብ ነዘን ዝነደዳ ኣሕዋትስ ቁሩብ መደበሲ ይኾነን። ኣብ ክንዲ ገንዘበን ዝሃባ፣ ናይ በዓለገ ክትጸርፈን ኣብ ሚድያ ወጽያ ኣሕመካ እዩ። ኣሕምም እዩ። ስለ ዘሕምም እየ መጽየ። ስለዚ ስለ ዝሰማዕኩምኒ የቐንየለይ። ጎይታ የሱስ ክርስቶስ ምስ ኩልኻትኩም ይኹን። ኣሜን። ብጣዕሚ ደስ ኢልኒ ማለት እዩ ናይ ሎማዓንቲ መደብ። ብፍላይ ንኣብርሃም ምስ ረኣኹ እውን ደስ ኢልኒ። ኣብርሃም ድማ ምሳይ ምስክርነቱ ናይ ህይወቱ፣ ድመስክር ሰብ ስለ ዝኾነ ፈልጦ እየ ብቐረባ ማለት እዩ። እዋ። ኩልኻትኩም ንትከታተሉ ዘለኹም፣ ንኽነግረኩም ማለት እዩ። እቲ ታሪኹ ንዓይ ንሱ ነጊርኒ ስለ ዝነበረ እዋ። ሕጂ ሓቂ እዩ ማለት እዩ። ብዝኾነ ግን ንእሽተይ መልእኽቲ ከሕልፍ እደሊ ማለት እዩ፣ ግዜ ተሊኪ ንእሽተይ እሺ፣ ትህብኒ እሺ፣ ማለት እዩ። ቀጽሊ ነጁ። ኦኬ። እና ኩልኻትኩም ነዚ መደብ ትከታተሉ ዘለኹም ኣብ ናይ ትብለጽ ሓፍትና መጺኹም ማለት እዩ። እታ ሓቂ ሓቂ ኩሉ ግዜ ግዜ ይወስድ እንድዩ። ሕጂ ሓቂ ንሳ ክተውፅኦ ብዙሕ ግዜ ፅዒራ እያ ማለት እዩ። ኩልና እውን ኣይተኸታተልናያን። ሕጂ ግን ክሪኦ ከለኹ ግን ብልክዕ እዋኑ ኮይኑ ረኺበ እዩ ማለት እዩ። ኣነ ከም ነጃት እዋኑ ኮይኑ ረኺበ ኣለኹ ነዚ መልእኽቲ እዚ ማለት እዩ። ኩልና ንድሓነት ከም ንፈልጣ ማለት እዩ። ኩልና ኣብ ቤት ኣምላኽ ከም ዘለና መስለና ነይሩ፣ ኣማኒት መስለና ነይሩ። ትሰብኽ ስለ ንሪኣ ነበርና፣ ቃል ኣምላኽ ትዛረብ ንሪኣ ስለ ዝነበርና ማለት እዩ። ግን ባይዘወይ ኣነ ካብ ናይ ህይወታ ከዓ ዝተማሃርክዎ እንታይ እዩ ሓደ ተልኩምኒ፣ ኩሉ ቃል ኣምላኽ ይሰብኽ ማለት ኣብ ፌስቡክ ኩሉ ኣማኒ ማለት ኣይኮነን፣ ከፅንዓሉ እንትን ማለት እዩ። ኩሎም ኣሜን እንተበሉና መፂኦም ጥቕሲ እንተሰደዱልና ኩሎም ኣመንቲ ማለት ኣይኮኑን ክነግረኩም ማለት እዩ። እትዮም እስላም ዝኾንኩም ኩኑ ካልኦት ወላ ኩኑ፣ ንሕና ሓደ መፅንዕ ኣለና፣ መረጋገፂ ኣለና፣ ዝምስክርካ መንፈስ ቅዱስ ኣብ ውሽጥና ኣለና ማለት እዩ። ኣድሓነት ግን ካብቲ ዝረኣናዮ ኣትሒዝና ስጋብ እዚ ሰዓት እዚ ሓደ ነገር እየ ኣነ ተማሂረ ኣብ ህይወታ። ንየሱስ ክርስቶስ ዝስዕብዎ ብዙሓት እዮም ነይሮም፣ 12 ሃዋርያት ነይሮም ካብቶም ዝሓረዮም ማለት እዩ። ሓደ ድማ ካብኣቶም ከዓ ይሁዳ ከዓ ዝበሃል ነይሩ ማለት እዩ። ሕጂ ብዛዕባ እቲ ይሁዳ እየ ክዛረብ። ይሁዳ ንገንዘብ ደልዩ ድሰዓቦ ደኣ እምበር ፍቕሪ ጎይታ ፈሲስሉ ድሰዓቦ ኣይኮነን። ክልተ ነገር ክንርዳእ ክንክእል ኣለና ማለት እዩ። ይሁዳ ገንዘብ ስለ ዝፈተዎ ንየሱስ የሕሊፉ ክህቦ ከሎ ኢና ንሪኦ። ብገንዘብ ክሸጦም ኢና ንሪኦ ማለት እዩ። ብገንዘብ ህይወቶም ዝሸጡ፣ ብገንዘብ እምነቶም ዝሸጡ ኣፍቀርቲ ጎይታ ማለት ኣይኮነን። ከምኡ ኣየስምዕን እዩ። ነቶም ኩልኩም ትሰምዑ ዘለኹም እዚ ፅቡቅ ገይሩ ክርዳኣኩም ምእንትን ማለት እዩ። እቲ ብገንዘብ ገይሩ እምነቱ ድሸይጥ፣ ብገንዘብ ገይሩ ነታ ፍቅሪ ክርስቶስ ድሸጣ፣ ህይወት ክርስቶስ ድሸይጥ፣ ህይወቱ ድሸይጥ ዘበለ ንክርስትና ኣይውክሎን እዩ ማለት እዩ። እዚ ካብ መጀመርትኡ ረብሓ ገንዘቡ እዩ ነይሩ ማለት እዩ። ረብሓ ፍቅሪ ኣምላኽ መንግስቲ ኣምላኽ ንምእታው ዘይኮነስ ሓደ ዕላማ እንታይ ነይርዎ ተልኩምኒ ገንዘብ እዩ ነይሩ። ሕጂ እቲ ገንዘብ ገዚእዎ ስለ ዘሎ ፍቅሪ ኣምላኽ የብሉን፣ ግን ክሰብኽ ይኸይድ እዩ። ሃዋርያት 12ኦም ብሓንሳብ ሰዲድዎም እዩ ጎይታ የሱስ ክርስቶስ፣ ውህበት ሂቡ ሰዲድዎም እዩ። እዛ ሰብ እዚኣ ከዓ ውህበት ተዋሂባ ክትሰብኽ ትኽእል እያ፣ ግን ናይ ኣምላኽ እያ ክንብላ ግን ዘኽእለና ሓይሊ የብልናን ኩልና ማለት እዩ። ስጋብታ መጨረሻ ዘይሰዓብና ኩልና ከምኡ ክንብል ኣይንኽእልና። ፍረና ይገልፀና እዩ። ሰብ ብፍሪኡ ኢኻ ትፈልጦ። ካብ መጀመርታ ኣጀማምርኡን ኣበጋግስኡን ከዓ ፍሉጥ እዩ ማለት እዩ። ሰብ ወላ ሕቡእ ነገር ተዘይፈለጥና ዝረአ ነገር ኣብ ሚድያ ንወፂ ሰባት ዝረአ ነገር ስለ ዘለና ማለት እዩ። ስለዚ ኣድሓነት ድማ ገንዘብ ደልያ እያ ናብ ፕሮቴስታንት መፅያ። ኣብ ፕሮቴስታንት ድማ ንኩሉ ሰብ ከዓ ንሕና ንፈልጦ ሓቂ ማለት እዩ፣ ንኩሉ ሰብ ተሸጊረ ሓግዙኒ፣ ሳሎን ሰብኣየ ጠሊምኒ፣ ከይከፈሎ ከምዚ ኮይኑ ከምዚ ኮይነ እናበለት ክንደይ ሰብ ልዕሊ 5,000 6,000 ዝሰደደላ ማእለያ ዘይብሉ ሰብ ይሰዲድላ። ስለምንታይ? ኣማኒት መሲላቶ ኣይኮነን፣ ሓፍቶም መሲላቶም ኣይኮነን። እንታይ ደኣ ፅቡቅ ግብሪ ሰናይ ግብሪ ኣብ መፅሓፍ ቅዱስ ተፃሒፉ ስለ ዘሎ ንኩሉ ሰብ ግበረሉ ስለ ዝብል እዩ። ከም ሰብኣኻ ተገይርላ ማለት እዩ። ብድሕሪ ድማ ይፀናሕትን ድሕሪ ዓመት ከዓኒ ካልኣይ ድራማ መፅዩ ማለት እዩ። በዓል ነጃት፣ ወንጌላዊት ነጃት፣ ወንጌላዊት ዮርዳኖስ፣ ሜሪ ዚና ትበሃላ ከምዚ ገይረን ንዓይ ከምዚ ገይረና ኢላ ኣብ ናይ ሰብለ ከይዳ ክትዛረብ እንከላ ንረብሓ ገንዘባ ስለ ዝደለየት ኣብኡ ከይዳ ከዓኒ ድራማ ሰሪሓ ማለት እዩ። ብዙሓት ኣመንቲ ከይፈለጡ ብናተይ መድረክ መፂኦም ድማ ብናተይ ፌስቡክ መፂኦም ድማ ክንሕግዛ ነጃት ሓፍተይ ከምዚ ትብል ኣላ ኣደንጊፃትና ዝበሉ ከዓ ኣለዉ ማለት እዩ። እዚ ኩሉ ድራማ እዩ ነይሩ። ኩሉ ድራማ እዩ። ኣብ ኤሮጳ ኣለና፣ ኣነ ኣብ ስዊዘርላንድ ኣለኹ፣ ኣብ ጀርመን ኣለኹም፣ ኣብ ገለ ኣለኹም። መንግስቲ ገንዘብ ይህበካ እዩ። መንግስቲ ይምውለካ። ጠሚኻ ስኢንካ ኣብ ደገ ኣይሓድገካን እዩ መንግስቲ፣ ቀዳማይ ነገር ማለት እዩ። ማዕረ ከመይ ኣእምሮና ደንቂሩ፣ ማዕረ ከመይ እቲ መንፈስ ኣባዕዚዝና ከም ዘሎ እየ ዘስተውዕል ዘለኹ ኣነ። ማዕረ ከመይ እቲ መንፈስ ንኣየራትና ተቆፃፂሩ ከነስተውዕል ዘይንኽእል ሰባት ጌርና፣ እቶም ክርስትያን ዘበልና ማለት እዩ። ስጋዕ ከምዚ ገይሩ ጁባ ናይ ርእሲ ነፍሲ ወከፍ ክወስድ ዘበኑ ሙሉእ ኮይኑ ማለት እዩ። 4 ዓመት ኣነ ካብ ዝፈልጣ እዛ ሰብ እዚኣ ማለት እዩ። 4 ዓመት ገንዘብ ክትልምን እምበር፣ ካልኣይ እንታይ ኣሎ መሲልኩም? ንዝኾነ ሰብ ክትፈልጥዎ እንድሕር ኮይንኩም መንነቱ ኣብ ሜድያ መፂኡ ወንጌል ዝሰብኽ፣ ብመሰንጀር ከዓኒ ስጋዊ ነገር ዝዛረበኩም ዝፃረፍ፣ ካልእ ዘረባ ተልይዎ ኣማኒ ኣይኮነን። ኣነ ብናተይ ክነግረኩም ኣማኒ ኣይኮነን። ሓቂ ሓቂ። ንረብሓ ገለ ደልዩ ወንጌል ዝዛረብ ገለ ነገር ካብቶም ክርስትያን ክምንዝዕ ስለ ዝደለየ እዩ ወንጌል ዝሰብኽ ዘሎ። እውን ሽም ደልዩ፣ እዛ ሰብ እዚኣ ሽም እያ ትደሊ ነይራ ካብ መጀመርታ፣ ገንዘብ ከዓ ትደሊ ነይራ። እዚ ክልቲኡ ስለ ዝደልዮ ነበረት ንክልቲኡ ኢላ ትሰርሕ ነይራ ዳ እምበር ንክርስቶስ ኢላ ትሰርሐሉ ዝነበረት ሰብ ኣይኮነትን። ንክርስቶስ ኢላ ወንጌል ኣይትሰብኽን እያ ነይራ፣ ሓቂ ክዛረብ ማለት እዩ። ንክርስቶስ ዋጋ ዝኸፍል ሰብ ፍቕሪ ኣምላኽ ዝተረድኦ እዩ። ንኣብነት ዮሃንስ ኢልና ኣሎ መፅሓፍ ቅዱስ፣ ኣብ ሕቑፎ የሱስ ኮይኑ ሲ እቲ የሱስ ኣዝዩ ዘፍቅሮ ዝነበረ ኢሉ። ንየሱስ ኣዝዩ ካ ዘፍቅሮ ካ ዮሃንስ ነይሩ። ዮሃንስ ብዛዕባ የሱስ ክርስቶስ መንነቱ ፅሒፍልና ኣሎ፣ ወንጌል ዮሃንስ ማለት እዩ። ርእይዎ፣ ኣብ ራእይ ዮሃንስ ከዓ ርእይዎ ፅሒፎ። እቲ ዘፍቀረ ንየሱስ ይፈልጦ እዩ ማለት እዩ። እቲ ዘየፍቅር ግን ንየሱስ ኣይፈልጦን እዩ ኣሕዋተይ። ትኽክል። እዛ ሰብ እዚኣ ኸ ንየሱስ ኣይትፈልጦን እያ። 1000 ግዜ በስመ ኣብ ትበል፣ ኣቦና ኣብ ሰማይ ትነብር ትበል፣ ብሽም የሱስ ትበል፣ ኣምላኸይ ትበል ዳ እምበር ኣምላኽ ዘይፅውዕ ሰብ የለን። ኩሉ ኣምላኽ ይብል፣ ግን ኣምላኽ ፀዊዑ፣ የሱስ ፀዊዑ ማለት ግን የሱስ ፈትይዎ ማለት ኣይኮነን ኣሕዋተይ። ኣይኮነን። ኣይንጋገይ፣ ኩልና ነስተውዕል፣ ብመንፈስ ከዓ ንመርምሮ ንኩሉ ሰብ። ንኩልና ሰበኽቲ ብመንፈስ መርሙርና፣ ነየናይ ዕላማ ኢና ንሰርሕ? ብሓቂ ነታ መንግስቲ ኣምላኽ ድና ንሰርሕ ወላስ ንመንግስትና ወላስ ንረብሓና ወላስ ንሽምና ወላስ ንገንዘብ ኢልና ኢና? ሕጂ ኣብዚ ሰዓት እዚ ከነስተውዕለሉ ዝግባኣና ብዙሕ ነገር ስለ ዘሎ ማለት እዩ። እና ናይ ኣድሓነት ኩሉ ሰብ ከም ዝፈልጦ፣ ኣነ ስጋብ እዛ ሰዓት እዚኣ ይልምና ነይረ እየ ብውሽጢ፣ ከም ነፍቅራ ገልፀላ ነይረ። ንፈትወኪ ኢና። ስለምንታይ? ጎይታ ፍቕሪ ስለ ዝኾነ ፍቕሪ ይሂብና። ኣነ ቪድዮ ሰለስተ ኣርባዕተ ሰሪሐ ኣለኹ ብናታ ዘይውሕድ ማለት እዩ። ኩልኻትኩም ኣብ ሜድያ ትከታተሉ ከዓ ትፈልጥዎ ኢኹም። ፍቕርና ገሊፅናላ፣ ኩልና ኣሕዋት ኮይና ፍቕርና ገሊፅናላ፣ ብፅሑፍ ገሊፅናላ። ኢትዮጵያን ኤርትራን ዝተዓረቁሉ ግዜ ዝተባህለ ኣነ ንሳን ዕርቂ ጌርና ኣብ ሜድያ መፂና፣ ዓዲመያ ክተገልግል ማለት እዩ። ግን ንሳ ኣብ ልባ ናይ ዕርቂ፣ ናይ ፍቕሪ፣ ናይ ሰላም መንፈስ ኣይነበረን። ፅልኢ ቂም ስለ ዝነበረ ግን ኦልሬዲ ሽዑ መፅያ ምሳይ ማለት፣ ብድሕሪኡ ግን ኣይቀፀለን። መሊሱ እቲ ፅልኢ በርቲዑ። ንእግረ መንገደይ ክሕልፋ ዝደሊ ግን በዛ ናትኪ መድረክ ካብ ረኸብኩ ይሓስቦ ስለ ዝነበርኩ፣ ንሕና 4 ወርሒ ልዕሊ ኩሉ ነቶም ህዝቢ ኣምላኽ ብጣዕሚ ኣነ ተኣሽሙ ኣለኒ፣ ጓህ ኣለኒ ኣብ ህዝቢ ኣምላኽ፣ ጓህ ኣለኒ ኣብ ኩልኻትኩም ህዝቢ ኣምላኽ እንድሕሪ ሰምዑ ኣለኹም፣ ጓህ ኣለኒ ኣባኻትኩም። እንታይ ይርኢ ተልኩምኒ፣ ኣምሰሉ ዝኾነ መንፈስ ይርኢ። ነቲ ጌጋ ዘሎ ሓጢኣተኛ ዝኾነ ሰብ ሓጢኣት ኣይትብልዎን ኢኹም፣ ነቲ ቁኑዕ ሰብ ግን ትቃወምዎ ይርእየኩም። ነቲ ትኽክል ዝዓይ ሰብ ንዑ ትጎድእዎ ይርእየኩም። ነቲ ኣብ ሓጢኣት ዘሎ ንህዝቢ ኣምላኽ ዘዋርድ፣ ንህዝቢ ኣምላኽ ዝፃረፍ ግን ካልእ መንፈስ ኮይንኩም ትቐርብዎ። እስኻትኩም ሓቀኛ መንፈስ የብልኩምን ክነግረኩም። እቶም ከምዚ ትገብሩ ሓቀኛ መንፈስ የብልኩምን። እቶም ትግስፁ ከማና ግን፣ እቶም ትቃወሙ ከማና ግን እስኻትኩም ኣብ ትኽክል ኢኹም።